ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ሓደ ዓብዪ ጋሻ ኢና ከነላልየኩም። ሕጂ መምህር ዕቑቢት ሓድጉ ኢና ዓዲምና ዘሎና። መምህር ዕቑቢት ሓድጉ ዝልለይሉ ክልተ ጉዳያት ኣሎ። እቲ ሓደ ኣብ ቆጸራ ዘለዎም ዕቱብነት እዩ። እቲ ካልኣይ ከዓ ቀስ ኢልና ክንመጾ ኢና። ሕራይ መምህር፣ መጀመርያ እንኳዕ ደሓን ጸናሕኩምና። እንኳዕ ደሓን መጻኹም። ሕራይ እሞ ኣብዛ ናይ ቆጸራ መምህር እንታይ ትብሉና? እወ፣ ቆጸራ ክበሃል ከሎ ሲ ቆጸራ ዓብዪ ነገር እዩ፣ ወርቂ እዩ። ካብ ወርቂ እውን ላዕሊ ክኸውን ይኽእል እዩ። ግዜ ኣይተጥፍኣሉን ኢኻ። ዝኾነ ኮይኑ ግን ኣነ ኣብ ቆጸራ ኣቐዲመ እየ ዝመጽእ። ክንደይ ኣቐዲምኩም ትመጹ መምህር? ፍርቂ ሰዓት ዝኸውን ኣቐዲመ እየ ዝመጽእ። የዕልል እየ ዝጸንሕ፣ ነቲ ዝመጸኒ ጽቡቕ እየ። እወ። ቆጸራሲ ሰንፈላል ኣቢልካ ንሓደ፣ እቲ ሓደ ከዓኒ ብዘይጠቅም ምኽንያታት እዚ ኾንኩ፣ ከምሸደ ሕንኩልኒ፣ ከምዚ ኢለ እንድየ ደንጉየ ዝብል ኣነ ደስ ኣይብለንን እዩ። ብግዚኡ ትጻወት ኣለኻ። ንሱ ግዚኡ ሰዊኡ መጺኡ ኣሎ። ግዚኡ ሰዊኡ ክመጽእ ከሎ ኸዓ ንስኻ ኸዓ ብገለ ምኽንያታት፣ ወይ ሰለስተ ኣርባዕተ ቆጸራ እውን ጌርካ ትኸውን ኢልካ፣ ዝገብሩ ኣለዉ። ሕጂ ቆጸራሲ ሓንቲ እያ። እዚ ልምዲ እዚ ካብ ቀደም ዝነበረ ድዩ? ካብ ብንእሽተኹም ዝነበረ ድዩ? ወይስ ደሓር ዘማዕበልኩሞ ድዩ? ኣነ ካብ ተፈጥሮ እዩ። ዝኾነ ይኹን ነገር ቆጸራ እንድሕር ገይረ ኣይዝንግዕን እየ። ኣይድቅስ። ለይቲ ዋላ፣ ቆጸራ ኣላትኒ ኢለሲ ብር ዝብለሉ ለይቲ እውን ኣለኒ። ዋላ ተምሃራይ ከለኹ ሕጂ ንፈተና ክንገብር ከለና ሲ ከም ቆጸራ እያ ዝወስዳ። ተቐልጢፈ ኣብታ ቤት ትምህርቲ ርከብ ነይረ። ከምኡ እውን ምስ ዓበኹ እውን መምህር ምስ ኮንኩ ኣብ ቤት ትምህርቲ ከም መምህር፣ ከም ዳይሬክተር ኮይነ ሰሪሐ እየ። ቅድሚ ኩሉ እየ ኣብታ ቤት ትምህርቲ ዝጸንሕ ኣነ። ሕራይ መምህር፣ ከም ዝጠቕስዎ ዘለኹም ብዙሓት መምሃራን እውን ዝምስክርዎ እዩ ዝትብልዎ ዘለኹም። እሞ ጸገማት የጋጥመኩም ዶ? ትሓርቁ ዶ? ሓደ ሓደ ግዜ ኣብ ቆጸራ ሰብ ክድንጉየኩም ከሎ እንታይ ይስምዓኩም? ወይስ ከም ቅቡል ኢኹም ትወስድዎ? ኣይቅበሎን እየ። ምኽንያቱ ልክዕ ይስምዓካ እንድዩ። ስለ ዝስምዓካ ቁሩብ ዝግ ኢልካ ደኣ ክትእርሞ ወይ ክትቅበሎ ተኽኢልካ እምበር ብውሽጥኻ እኮ ሓሪቕካ ኣለኻ። እንተኾነ እስኪ ኢልካ፣ ምኽንያቱ ክትሓቶ ከለኻ ምኽንያትካ፣ ዘርጠብጠብ ዝበለ ምኽንያት እዩ ዝህበካ። ከም ሸደ ሕንኩልኒ ኢልካ ክብል ኣይግባእን እዩ። ብሎሚ ምናልባት እናሃሰሰ ዝመጽእ ዘሎ ኮይኑ ይስምዓካ። ቆጸራ ሓበሻ ዝበሃል ኣሎ። እዚ ከመይ ኢኹም ትርእይዎ መምህር? ነብስኻ ምዕሻው እዩ። ንገዛ ርእስና ዘየኽበርናዮ ከለናስ ነቲ ባህልና እንደገና ከዓ መሊስና ቆጸራ ሓበሻ ኢልና ክነናእሶ ከለናሲ ኣዝዩ የሰክፈካ። እታ ሓበሻ ትብል እኮ ንዓና እኮ ብዙሕ እያ ትውክለና። ስለ ትውክለና ከዓ ክነኽብራ ደኣ ኣለና እምበር ቆጸራ ሓበሻ ኢልናሲ፣ ክነናሽዋ ጸዓዱ ዘምጽዎ እዩ። ቆጸራ እንግሊዝ ንሕና ስለምንታይ ከ ቆጸራ ሓበሻ ናይ ቆጸራ እንግሊዝ ዘይንትክኦ? ልዕሊኦም ከ ዘይንኸውን? እንድሕር ኣቐዲምና መጺና እሞ ካብታ ግዜ ቆጸራና ኣቐዲምና እንድሕር መጺና እኮ ናይ እንግሊዝ ቆጸራ፣ ናይ ጥልያን ቆጸራ ዘብል የብልናን። እታ ቆጸራ ሓበሻናስ ክነኽብራ ኣለና። ደንጉዮም ኣብ ቆጸራ ዝመጹኹም መምህር፣ እስኪ ብኸመይ ኢኹም ትቕበልዎም? ኣነ ንገዚኡ ይሓርቕ እየ፣ ይሓርቕ እየ፣ ናይ ሓቂ። ብዙሕ ግዜ ሓሪቕኩም ኣለኹም ማለት እኮ እዩ መምህር። እወ፣ ምኽንያቱ ሲ ምናልባሽ ከም ባህሪ እዩ ሰብ ዝኸይድ እሞ ሓደ ረጒድ ቆርበት ኣሎ። ሓደ ከዓኒ ቀልጢፉ ከዓኒ ዝህወኽ፣ ነታ ነገር ክፍጽማ ኢሉ ዕርቂ ድዩ ወይ ብኻልእ ድዩ ካልእ ጉዳያት እንዲኻ ትቋጸር። ኣብቲ እተቋጸርካሉ ግዜ ሽዑ እንተዘይመጺኡ ኢልካ ኸዓ ሰንፈላል ኢኻ ትኸውን፣ ሓፍ ኮፍ ክትብል ኢኻ ትጸንሕ። ተጸባያይ ከዓ ኣዝዩ ከዓኒ ይሽግሮ እዩ ንተጸባያይ። ትላበው ዶ መምህር ምስ ትቋጸርዎ ሰብ፣ ተጠንቀቕ፣ ሓደራኺ፣ ሓደራኻ ትብሉ ዶ? ግድን ይብል እወ። ምኽንያቱ ቤተሰበይ ብሕልፊ እንድሕር ኮይኑ እሞ ዝድንጉ እንድሕር ኮይኑ ዋላ ክሳብ ናይ ስድርኡ ከይተረፈ እየ ዝወቕሶም። ገሊኦም ባዕሎም ቆጺሮም ዝድንጉዩ ወይ ዝጠልሙ ኸ እንታይ ትብልዎም መምህር? እዚኦም ደኣ እሞ እንታይ እሞ ክንብሎ? ቆጸራ ገይሩ ክብቅዕ እንተ ደኣ ጠሊሙካሲ ካብ ቆጸራ ጠልሙኻ ብስላዕ ይህረሙኻ ዝበሃል ኣሎ። እሳ ተሓይሽ ሸቕ ተብለካ ሓንሳእ። እታ ቆጸራ ግን ኣዝያ ውሽጣዊ ስምዒትካ ትንክፈካ። ቆጺሮም ዝድንጉዩ ኸ፣ ደንጉዮም ዝመጹ? እዚ better late than absent ይብሉ እዮም ጸዓዱ። እዚኣ ግን ምናልባሽ ካብ ኣብኲሩ ዘብኩረካ፣ እቲ ድሒሩ ዝመጸካ፣ ኣራሪምካ፣ ተጻራሪፍካ እውን ነቲ ነገር ክትጾሮ ትኽእል ኢኻ። ብቆጸራ ዕቱብ ብምዃን ተድንቕዎ ሰብ ኣሎ ዶ መምህር ኣብዚ ነዊሕ ዕድመ ጉዕዞኹም? ከም ኣነ ምክትል ዳይረክተር ከለኹ፣ መምህር ተኸስተ ገብረኣብ ቆጸርኡ ዘይሕልፍ፣ መማህራን ከኣኒ እንድሕር ቆጸራ ዘየኽብሩ ወይ ማለትሲ ቆጸራ እዩ እቲ ናብ ስራሕ ምምጻእ እውን ንገዛእ ርእሱ። ኣነ የድንቖ እየ፣ ንመምህር ተኸስተ ገብረኣብ ኣዝየ እየ ዘድንቖ። ሕራይ መምህር፣ እዚ ቆጸራ ምኽባር ኣብ ገጠራት ንርኣዮ፣ ኣብ ከተማ ነነጻጽሮ። ኣበይ ዝያዳ ይኽበር ትብሉ? ኣብ ገጠር እዩ ዝያዳ ዝኽበር። ምኽንያቱ ምስ ስራሕ እተተሓሓዘ እዩ፣ ምስ ሕርሻ እተተሓሓዘ እዩ፣ ምስ ከፍቲ ምስ መጓሰ እተተሓሓዘ እዩ። ወለድና እኮ ንቆጸራ እኮ ከም ወርቂ እዮም ዝርእይዎ፣ ካብ ወርቂ ንላዕሊ እውን ይርእይዎ ነይሮም እዮም። ስለዚ ቆጸራ ፈጺምካ ኣይድንጉዩን እዮም ኣብ ገጠር። እሞ መምህር፣ ብኸመይ ደኣ መጸት እዛ ቆጸራ ሓበሻ ትብል? እዚኣ ኣብዚ ቁሩብ ኣብዚ ከተማ እያ ተፈጢራ። እምበር ቆጸራ ሓበሻ፣ ቆጸራ እንግሊዝ ኢልካ ንኽልቲኡ ምንጽጻርሲ፣ መንነትካ ምጉዳል፣ መንነትካ ምንሻው ማለት። ሕራይ መምህር፣ እምበኣር ናብታ ካልኣይቲ ጉዳይ ክንሓልፍ። ብዙሓት ዝበሉና፣ ሕጂ እውን ከስተውዕለልኩም ጸኒሐ ክትዛረቡ ከለኹም፣ መምህር ዕቑቢት ሓድጉ፣ ዝሸረፈት፣ ዝጎረፈት ስኒ የብሎምን። ተቖንዝዮም ኣይፈልጡን። ቃንዛ ስኒ ዝበሃል፣ ኣብ ነብሶም ኣጋጢምዎም ኣይፈልጥን ይበሃል እዩ። እዚ ሓቂ ድዩ መምህር? እወ፣ ልክዕ። ኣሎ እንዶ፣ ረኣዮ እንዶ፣ ምሳይ እንዲ ዘሎ። 32 ኣስናን ኣለኩም መምህር? 32 ኣለኒ፣ ኩለን ከኣኒ ነቕ ዘይብላ እየን። ኣነ ክንደይ ጌርኩም ኣለኹም ዕድመ እሞ? 82 ገይረ ኣለኹ። ኣሃ፣ 82 ውሑድ ኣይኮነን መምህር። እንታይ እዩ እቲ ምስጢር? 32 ኣስናንኩም ኣሎ። ምስጢሩ እንታይ ኮን እዩ መምህር? ሓደ ባህርያዊ ክኸውን ይኽእል እዩ። ካልኣይ ነገር ከኣ ጽርየት እዩ። ብልዒ ተመጊበ ኣስናነይ ከየጽረኽወን ዓቕለይ እዩ ዝጸበኒ። ስለዚ እዚ ካብ ምክንኻን እዩ፣ ሓደ ወገን ከኣ ካብ ባህርያዊ እዩ። ከምኡ እውን ምናልባሽ ጸባ ሰቲ ነይረ እየ ብቖልዓይ ከለኹ። እሱ እውን ንገዛእ ርእሱ ሓደ ነዕጽምቲ ስለ ዘደልድል፣ ንሱ እውን ሓደ ናብቲ ባህርያዊ ነገር ተሓዊሽዎ ክኸውን ይኽእል እዩ። ሽኮር ትእትውሉ ዶ መምህር ኣብቲ ጸባ? ኣነ፣ ሽኮር ብዙሕ ኣይፈቱን እየ። ሕጂ እዚ ስንኹም ትከናኸንዎ መምህር፣ ነዊሕ ዕድመ ክጸንሓልኩም ዲኹም ወይስ ልምዲ እዩ ነይሩ እቲ ምክንኻን ኣስናንኩም? ከም ልምዲ እዩ። ከም ልምዲ እዩ እምበር ንመልክዕ ንገለ ኢልካ ኣይኮነን። ሕጂ ግን ክርእዩኒ ከለዉ ስለምንታይ እንታይ ደኣ እታ ስንኻ ስንብተይ መስል ይብሉኒ እዮም። ብምንታይ ኢኹም ተጽርይዎ መምህር? መወጽ ኣውሊዕ ሓድሽ ዝኾነ፣ ሓድሽ ዝኾነ ገይረ እየ ዘጽርዮ። መወጽ እምበር እዚ ኮልጌት ገለመለ ኣይጥቀምን እየ። እቲ መወጽ ክትብሉ ከለኹም፣ ሓንሳእ ምስ ተጠቐምኩምላ ካብ ኣገልግሎት ወጻኢ ትኸውን ድያ? ከመይ እዩ እስኪ? ይድርብዮ። ሰለስተ ኣርባዕተ ቆርጽ። እታ ሓንቲ ተመዊጸ ድርብያ። ንጽባሕ ማይ ኣሊኸ ከኣኒ ክስታይ ገይረ ጽርየ ከኣ ምውጸላ። ገለ ሰባት ዝደጋግምዎ ኣለዉ፣ ነዊሕ ዝጸንሕ ኣብ ጅብኦም ዝሕዝዎ ብተደጋጋሚ። እዚ ከመይ ትርእይዎ መምህር ካብ ተመክሮኹም? እሱ ጌጋ እዩ። ምናልባሽ ኣብቲ መወጽ እኮ ባክተርያ ክህልዎ ይኽእሉ እዮም። ሽዑ ንሱ ክትጉሕፎ እዩ ዘለካ። ሓንሳእ እንድሕር ጌርካዮ፣ ሓድሽ ሓድሽ ገይረ እየ ዝምውጽ። ኣቖንዚኩም ይፈልጥ ዶ መምህር ኣስናንኩም? ብፍጹም። ቃንዛ ስኒ፣ ቃንዛ ኩርምቲ ትበሃል ክሳዕ ሕጂ ጽቡቕ እየ ዘለኹ። ሕራይ መምህር፣ ምናልባት ብሓካይም ናይ ስኒ ድጉፍ ኣይኮነን። ብስንኹም ጥርሙዝ ባሊቃ ትኸፍቱ ምዃንኩም፣ ከም ናይ ልስሉስ መስተ ንበሎ ዋላ ካልእ እውን ሰሚዕና ኣሎና። እዚ ከመይ መምህር? ሳሕቲ እምበር ኣነ እኮ ስናነይ ክጎድኦ ኣይደልን እየ። ሳሕቲ ግን ኣጋጣሚ ኣብ ዝሰኣነሉ እዋን ክላ ባዕለይ ሃብ እንዶ ክገብረልኩም ኢለ እያ። ሳሕቲ እዩ እዚ ግን እምበር ስነይ ክሃስዮ ኣይደልን እየ። ጥርሙስ ደኣ ከመይ ገይረ ክሰብሮ እሞ? ኣብ ደቅኹም ሰጊሩ ዶ ኣሎ እዚ ዋላ ኣብቲ ቤተሰብኩም? ኣሎ። ኣብቶም ኣወዳት ብምሉኦም ኣስናኖም ጽቡቕ እዩ። ኣብ ናይ ኣዋልድ ልዕሊ ናይ ሽኮር ናይ ገለ ግዲ ኮይኑ ኩርምተይ ኢለ ኩርምቲ ዝሰደዳ ኣለዋ ደቀይ። ሕጂ ኣነ እዚ ኩሉ እንዳተኻናኸንኩስ ሽኮር ምኮር እንዳበላዕኽን ኣስናንክን ክትብላ ኢለ ኩሪ እየ። ሕራይ መምህር፣ ኣብ ኣመጋግባ እንታይ እዩ ነስናን ዝሃስየልኩም ትግምቱ እስከ ካብ ተመክሮኹም? እሞ እንታይ መግቢ፣ ኩሉ እቲ መግቢ ኩሉ ግዜ ዝሃስዮ ሽኮር፣ ሽኮራዊ እዩ። ኣብቲ ሽኮራዊ ዳኢ ዝሃስዮ እምበር ካልእ ዝሃስዮ ነገር እሞ እንታይ ክህሉ እዩ? ወይ ከዓ ተሪር ነገር፣ ኣብ ተሪር ነገር ከዓኒ ከም ዓፅሚ ገለ መብላዕ ከዓ ከምኡ ይሃስዮ ኸውን ስኒ። ኩርምተይ ሓሚመ፣ ቃንዛ ገይሩለይ ወይ ስኑ ዝሰደደ ሰብ ክትርእዩ ከለኹም መምህር እንታይ ይስማዓኩም? ኣታ፣ ኣታ ኢኻ ዘይትካናኸኖ ተሸሪፉ ዘሎ ብሎም ይድእለሎም እየ ንሓንሳ። ከምኡ ብሎም፣ ዋላ ነቶም ደቀይ፣ ነተን ከምኡ ብለኒ። ናብ ሓኪም፣ ናብ ስኒ ፈጺምኩም ቀሪብኩም ኣይትፈልጡን? ብፍጹም ቀሪበ ይፈልጥን እየ። ኣብ ዓጥልያን፣ ናይ ሕክምና ካልእ ክብል ቸክ ክገብር ምስ ከድኩ፣ ኣውፅኣዮ ስንኻ ኢልኒ። ምኽንያቱ እሳቶም የብሎምን ኣስናን። እወ። እዚ ናቸራል እዩ፣ ናተይ ባህርያዊ ናተይ እዩ ኢለዮ። ከምዚ ገይሩ ነዚ ስነይ ውቕዕ ውቕዕ ኣቢሉ ኬፎርቱናቶ። ዕድለኛ ኢኻ ኢሎም። ዳሕር፣ ዕድለኛ እየ፣ ንሕና ከዓ ከምኡ እዩ፣ ኣፍሪቃውያን እኮ ድልዱላት ኢና ከዓ ኢለዮ ኣነ። መምህር ዕቑቢት ሓድጉ፣ ዕላልኩም ኣይጽገብን እዩ። ኣብ ካልእ እዋን እውን ብኻልእ ተፍርይዎ፣ ተበርክትዎ፣ ዕላል ከነዕልል ተስፋ ንገብር። ክንሰናበተኩም ኢና መምህር፣ ንዝገበርኩምልና ኣቀባብላ እውን ነመስግን። ኣነ እውን ኣዝየ እየ ዘመስግነኩም።